الشهلنا نسبسب بسم آب وولد ومنفس قدوس أحدو أملاك آمين. صدرك جهر كم يكنهم كم يوعيلكم آمين. سمتو لعولن حيالن زهر أملاكنا بانا بطم زين رب حباروتو زخبر انستمسكنا نيخون أقول عريت مات سألي تمرت تنجيل ولا عريت أملاك كيدان مرت زهر كم زخبر عمتن زخبرت انستمسكنا تنتخون برغوت كلهم قدسانو زهر أملاك يعدلنا كم تناي وترو قالوا زبنا لومون قالوا كبرنا نخلاتنا زسوا علبنا خبرنا ناتوقت سؤالي هون كم من نفلتو لما عنتي 27 سنة ورحوا بعلو نمدهاني علم أملاكنا يو كبر المسجانا نعويهون كم تقدمنا خن بلوت سنحنا البوزة كماي عبسا حتيات جواري والبوزة كماك اجزيابيهر مهاري مدهاني عالم كرسوس علامات كله فتاري بدم جوابك حتياتيه أستسري لفتمو عالم ويدما يا لفتمو عالم عمد مسألة حاري بلو مالتي أفتح حراي جزيسي عالم كتحلف ويكا كتفرد كتمسك اللحاسي كم زغماي جواري حاتياتيه لان ويكا كل جزيه انت يزجبر عبسان حاتياتني يزجبر كما خاخا يلان محارمه نزي كل عالم زفتر كان السخاي خامو بتي زفسس دمكا ويكا بتنا يكون خادم سي حاتياتين تجمر لي أستسري اللي ويكادم سلي ناوله دراسي لمن محرج شرنوتنا مدهاني عالم أملاكنا أي فلينا كمود ما توساقي بزلوم علت حنانيا هواريا كابسوا عنك التناردتي عرفتي برخوتي حدارنا ماما سمعت كمون قدوس على أزار نداي عرفتي لو ما أنت مالتي برخوتهم يعدل لنا هجي عنانيا خنبلين كلنا نعبنت كاسو عنك التناردتي إليكم مش هاري قدوس باولوس زاد موقع مالتي هاري قدوس باولوس انت يتقبرو زاد موقع مجمري هاري قدوس باولوس مش نهاوري تسادد نيرو لحاري جن بمبرق قويت عمس هارومو داخل قبر ترالين مش بولو كيد نماسك اوتو او دمان تقام تقبر كريه خاملو لحارنا بيزاتو تيلنا نبزي هواري هاناني ايزاتو مالتي بالحور النسيو عينو فويسو عطميقو هواري ازقبرو مالتي برغوتا ايفالينا اجي بفلاي نايمني انا قل لهم عند خنزارار ولد دليل دلو ختلكم ناي حوار ناي قدوس الازار نداي عند ويد حر من البات كنبب كل وانجيل دحر سمعكم دحر نغيركم لي بقى باخ ندت سلينا ايناي وانجيل تنبيكم ها وانجيل لوقاس صبو ها معراف 10 6 ها كاب 10 تشعات قسم مفصمتا مالتي حجي ابز تاريخ تتنبب انكون لاي ناي من تاريخ سمعنا اسك قرت يدحر ذكركم جاوجا سلازولو زنور بدن باي تسمعنا حكا ها جن اونجيلنا انت تصحيفله ويكا كمببان لي حجي صنيلكم سمعوا شعو نوع حزنا هنكيد مالتي معرف 16 وانجيل لوقاس كفر 19 قيح قميصن قچن بفتان زخدن كل معالتها ان اغايت زحغوس حبتام سباي نبره حاده بقسلي زتورسه اب افدغيو زنبرو الازار سمو سبايون نبره يبل كندي زوت تحاده قيح قچن دس دبل بفتان ناتخدنه وتر دما ناغايت زحغوس سباي حبتام سباي نبره يبل كالاي كاني بقسلو زملأ اب افدغ بيتو زنبرو دخا سباي ويدما الازار تباله دخا سباي نيرو مالتي كابتي ما عد تهابتام زودقه رفراف كصغب دما حرر يبل نبره اخلابات እና ሞጽኻ ቆስሉ ይልሕሱ ነበሩ እቲ ድኻ ሞተ መላእክቲ ናብ ሕቕፊ አብርሃም ወሰድዎ እቲ ሃብታም ካ ሞተ ተቀብረውን ኣብ ሲኦል ኣብ ስቃይ ኮይኑ ዓይኑ ቋሕ እንተ ኣበለ ካብ ርሑቕ ንአብርሃም ንአልዓዛር ናብ ሕቕፉ ረአዮ ጸዊዑ ኻ ኦ አቦይ አብርሃም በዛሃል halta ዝሳቃ ኣለኹ ሞ ረሃረሃለይ ብጫፋ ጻብዑ አማይ ጠሚዑ ልሳነይ ከስሕለለይ ንአልዓዛር ስደደለይ በሎ አብርሃም ግና ወደይ ንስኻስ ብህይወትካ ተላኻ ከም ዝተቀበልካ አልዓዛር ድማ ሆሞ መከራ ከም ጸገበ ዘክር ሕጂ ግና ንሱ ኣብዚ ጻናና ኣሎ ንስኻ ድማ ትሳቀ ኣለኻ مسناي زغلو دما اتوم كابزي ناباخاتكم كحالفو زدليو منت محلاف كيكولو ابو زلون نابانا خيساغورس امونغنان منغوخمن
ዓቢጋግተ ገይሩ ኣሎ በሎ ሽዑ ንሱ ኦ ኣቦይ እምበኣርሲ 5 ኣሕዋት ኣለውን እሞ ንሳቶም ናብዛ ስፍራ ስቃይ እዚኣ ከይመፁ ክምስክረሎም ንኣልዓዛር ናብ ቤት ኣቦይ ክትሰዶ ልምነካ ኣለኹ በሎ አብርሃም ድማ ሕግ ሙሴን መጽሐፍት ነቢያትን ኣለውዎም ናኣቶም ይስምዑ በሎ ሽዑ ከዓ ኣይኮነን ኣቦይ አብርሃም ካብ ምዉታን ሓደ እንተኸደም እዮም ዝንስሑ በለ ንሱ ድማ ሕግ ሙሴን መጽሐፍት ነቢያትን እንተ ዘይሰምዑስ ካብ ምዉታን ሓደ እንተ ተንስአውን ኮቶ ኣይኣምኑን እዮም በሎ ይብለና ስለ ቃሉ ዝኸበረን ዝተመስገነን ይኹን ሕጂ እዚ ታሪክ ከም ዝረአናዮ ጎይታ ንኣብነት ስጋዴና ቅድስት ድንግል ማርያም ለቢሱ ክመላለሱ እንከሎ ብዙሕ እዋን ብምሳሌ ክምህር ከሎ ርኢና ኣለና ምሽ ብዙሕ ግዜ ብምሳሌ ይምህር ነይሩ ጎይታ ንኣብነት ዘርኣይ ክዘርኡ ሒዙ ክዘርእ ወፈረ ገሊኡ ዘርኢ ኣብ መሬት ዓለበ ኣብ ንቑፅ መሬት ዓለበ ገሊኡ ኣብ እሾቕ እናበለ እንታይ ይገብር ብምሳሌ ይዛረብ ምሽ ግን ሕጂ ዘርኢ ተራ እኽሊ ማለቱ ዘይኮነ ትርጓሜ ኣለዎ ሓቀይ ቃል ኣምላኽ ተሪር መሬት ዝተባሃለ ተሪር ልቢ ዘለዎም ሰባት እሾቕ ዝተባሃለ ብፍትወት ናይ ዝዓለም ሳቆይስ እናበለኻ ትርጓሜ ይገልጽ ማለት እዩ ስለዚ ሓደ ግዜ ጎይታ ብምሳሌ ይዛረብ ሓደ ግዜ ግን ብዝተፈጸመ ታሪክ ገይሩ እንኮላይ እንታይ ይገብር ነይሩ የስተምህር ነይሩ እዚ ማለት እዚ ለማዓንቲ ዝተነበበ ወንጌል ብተፈጸመ ሓቀኛ ታሪክ ምሳሌ ኣይኮነን ብኸመይና ሓቀኛ ታሪክ ምዃኑ ነረጋግፅ እንተልና ድማ ኣብ ዝተጠቂሶም ዘለዉ ሰባት ኩላቶም እንታይ ኣለዎም ኣስማት ኣለዎም ሓቀይ ንኣብነት ኣልዓዛር ኢልና ምስ ኣልዓዛር ዝተባሃለ ድኻ ኢልና ኣብ ሰማያት ግን ኣብ ገነት መን ነይሩ ምስ ኢልና ኣቦና አብርሃም ሕጂ ኣቦና አብርሃም ናይ ብሓቂ ብጽድቂ ተመላሊሱ ድሓር እንታይ ዝወረሰ ኢልና ገነት ዝወረሰ እዩ ሕጂ እዚ ታሪክ እዚ ዝተፈጸመ ታሪክ ግን ከዓኒ ንዓና ኣብነት ምሳሌ ኮይኑ ክምህረና ስለ ዘለዎ ጎይታ ብዝተፈጸመ ታሪክ ገይሩ ከስተምህር እንከሎ ንሪኦ ማለት እዩ ልክዕ እዩ እቲ ታሪክ ከም ዝረአናዮ እንታይ ኢሉ ይጅምር ድሕር ኢልና ቀይሕ ቀሚስን ቅጭን በፍታን እናተኸድነ ወትሩ እንታይ ዝገብር መዓልታዊ ኸ እናጋየፀ ዝሕጎስ ሃብታም ሰብኣይ ነበረ እዩ ዝብለና ሕጂ ኣስማት ክጠቅስ እንከሎ ጎይታ ናይ መን ጠቂሱ ናይ ኣልዓዛርን ናይ መን ኣስማት ኢለ ኣስማት ኣብዚያ ታሪክ ሲ ናይ መን ኣስማት ሰሚዕና ናይ አብርሃምን ናይ ኣልዓዛርን ኢና ሰሚዕና ናይቲ ሃብታም ሰብኣይ ሰምዓና እንታይ ጥራሕ ኢሉ ቀይሕ ቀሚስን ቅጭን በፍታን እናተኸድነ ወትሩ ከዓ መዓልታዊ እናጋየፀ ዝሕጎስ ሃብታም ሰብኣይ ነበረ ሕጂ ጎይታ ሽሙ ስለ ዘይፈልጦ ኮይኑ ኣይኮነን ንምንታይ ዳ ብትርጓሜ እንታይ ዝብለና ሽሙ መን ነዌ እዩ ዝበሃል ማለት እዚ ሃብታም ሰብኣይ ግን ሓደ ግዜ ንኣብነት ሰባት ዝፈልጥዎም ግና እግዚአብሔር ዘይፈልጦም ሰባት ኣለዉ ወይ ድማ ኣብ ቅድሚ ሰባት ክቡራት ኮይኖም ዝረኣዩ ኣብ ቅድሚ እግዚአብሔር ግን ሕሱራት ዝኾኑ ሰባት ኣለዉ እዚ እግዚአብሔር ስሞም ኣይፅውዖምን ተረዲኩም ኣሎ ኣባህላይ ሃብታማት ክኾኑ ይኽእሉ ዝና ዘለዎም ክኾኑ ይኽእሉ ፍሉጣት ሰባት ክኾኑ ይኽእሉ ሰበስልጣናት ክኾኑ ይኽእሉ ኩሉ ሰብ ኣብ ዓለም ዘሎ ሰብ ዝፈልጦም ክኾኑ ይኽእሉ እዮም ግን እግዚአብሔር እንታይ ዘይገብሮም ማለት እዩ ዘይፈልጦም ማለት እዩ ብኣንጻሩ ከዓኒ ዝተናዓቑ ማንም ሰብ ዘይፈልጦም ነዳያን ክኾኑ ይኽእሉ ግን እግዚአብሔር እንታይ ዝገብሮም ዝፈልጦም ማለት እዩ ስለዚ ጎይታ ንኣልዓዛር ይፈልጦ እዩ ስለ ዝፈልጦ ድማ ብስሙ ክፅውዖ ኽእል ኣልዓዛር ዝተባሃለ ድኻ ሰብኣይ ዝሓመመ ዝቆሰለ ሰብኣይ ኣብ ኣፍ ደጊኡ ነይሩ እቲ ሓደ ግን ኢሎ ቀሚስ እናተኸድነ እናቀያየረ እናጋየፀ በፍታ እናተኸድነ ዘጋይ ዝሕጎስ ሃብታም ሰብኣይ ነበረ ይብሎ ማለት እዩ ሕጂ ጎይታ ስለ ክፅውዖ ዘይደለየ ዳኣ እምበር ስለ ዘይፈልጦ ይኮን እዚ ክንፈልጦ ዘለና ማለት ንኣብነት ኣብ ወንጌለ ሉቃስ ወንጌለ ማቴዎስ ምዕራፍ 7 እንታይ ዝብል ኣብቲ ሓደ ግዜ ፍርድሲ ክብሉን እዮም ይብል ጎይታይ ብስምካዶ ተኣምራት ኣይፅዋዕን ኣይገበርናን ብስምካዶ ከምዚ ይገበርናን ብስምካዶ ከምዚ ኣይፈፀምናን ክብሉን እዮም ይብል ምዕራፍ 7 ድሕሪ አንቢብናዮ ኣብ መወዳእታ እንታይ ዝብል ንስኹም ኣነ ግን ኣይፈልጠኩምኒ ክብሎም እየ ኣነ ግን እንታይ ክብሎም እየ ኣይፈልጠኩምኒ ሕጂ ዘይምፍላጥ እዚ እንታይ ማለት እንታይ ድሕር ኢልና መሳይ ሕብረት የብልኩምን ክብሎም እየ ማለት እዩ ዋላ 25 ወንጌለ ማቴዎስ ምስ ናይተን 10 ደናግል ታሪክ ኣሎ ቴን ልባማት 5 ቴን ዓያሶ 5 እሞ ወዳእታ ኮ ቴን 5 ዓያሶ ምስተረፋ ኳዕኳዕ መሰበላ መርዓዊ ሰዓት ወሲ ጎይታ መጽ እንታይ በለኒ ዝብል ክፈተልና ክናት መሰሎ ኣይፈልጠክንን እየ እዚ ማለት እንታይ መሳይ ሕብረት የብልክንን ስለዚ ሓደ መሳይ ሕብረት ዘለዎ ኣልዓዛር ስሙ ሰብኣይ ነበረ እቲ ሓደ ግን መሳይ ሕብረት ዘይብሉ እንታይ ዝኾነ ሰብኣይ ኢሉ
ሃብታም ሰብኣይ ነበረ እናበለ ጎይታ ከመይ ገይሩ ከም ዝፈላለዮም ከርእየና ሕጂ ከነሰውዕሎ ዘለና ግን ሃብትን ድኽነትን መሰረት ናይ ጽድቅን ናይ ኃጢአትን ኣይኮነን ሃብቲ መሰረት ናይ ኃጢአት ኣይኮነን ድኽነቱን መሰረት ናይ ኃጢአት ኣይኮነን ሃብታም ኮይኑ ሰብኣይ ሰብ እንታይ ክኸውን ይኽእል እዩ ጻድቅ ክኸውን ይኽእል እዩ እንተዳ ሕማቕ ኮይኑኻ ሃብታም ኮይኑ እንታይ ይኸውን ሓጢ ይኸውን ማለት ወይ ኃጢአት ዝገብር ብኣንጻሩ ድማ ድኻ ኮይኑ ጽድቂ ዝገብር ኣሎ ድኻ ኮይኑ እንታይ ዝገብር ኣሎ ኃጢአት ዝገብር ኣሎ ሲዩኑ ደይኮነን ገሊ ሰብ እንታይ ይገብር ይሰርቕ ምሽ ስለዚ ድኽነቱ እንታይ ኮይኑዎ ማለት እዩ ምንጭ ናይ ኃጢአት ኮይኑዎ ማለት እዩ ጥበበኛ ወዲ ሰሎሞን እኮ ስለ ጥበበኛ ዝኾነ እንታይ ኢሉ ዝለመኖ ንእግዚአብሔር ክልመኖ ከሎ ጎይታ ኢሉ ክልተ ነገር ልመነካ ኣለኹ ክንደይ ነገር ክልተ ነገር ሃብትን ድኽነትን ኣይተሃበኒ ኢልዎ ሃብትን ድኽነትን ኣይተሃበኒ ምኽንያት ከቐርብ ከሎ ሽዑ ሃብታም ኮይነ እግዚአብሔር መን እዩ ኸይብል ከይዕበ መታን ኢልዎ ሲኢነ ድማ ከየማርር ስምካሲ ሃብትን ንብረትን እንታይ ትግበረኒ ኢልዎ ሃብትን ድኽነትን ኣይተሃበኒ በቲ ዘልየኒ መግቢ ግን ወይ ከዓ በቲ ዘልየኒ እንጀራ ኣጽግበኒ ኢልዎ ማለት እዚ ማለት እንታይ ማለት የልና ደልየኒ ዳሃበኒ እምበር ካብ ዓቐን ንላዕሊ ሃብቲ ተሃበኒ ካብኡ ንላዕሊ ድማ ድኽነት ኣይተሃበኒ ምክንያቱ ድኻ ተኾይነ ስምካ ከማርር እየ ሃብታም ተኾይነ ከዓ ከዕበየኒ ስምካ ክንዓ ስለዚ ሃብትን ድኽነት እንታይ ትግበረኒ ኢልዎ ማለት ኣይተሃበኒ ውል ከሎ ንርኢ ስለዚ ድኻ ኮይኑ ክፉእ ሰብ ኣሎ ድኻ ኮይኑ ጻድቕ ኣሎ ሃብታም ኮይኑ ጻድቕ ኣሎ ሃብታም ኮይኑ ከዓ እንታይ ኣሎ ክፉእ ሰብ ኣሎ ማለት እዩ ዋላ መልካይዶም ድሕር ንዝክሮ ተኾይናሲ እስመ ቁሪ ወረሃብ ያረሰ ጸሎተ ዝብል ምሽ ኣሎ ይትርግኒ ዓቂበ ኩሉ መዓልተ ወለሊተ ምስ በለሲ ሃበ ህርጉፍና ዋህባ ዶርኩ ቤተ ማርያም ድንግል ተትመግብ ነፍሳተ በልብስ ወበሲሳይ ኢታርኢኒ ንዴተ እስመ ቁሪ ወረሃብ ያረሰ ጸሎተ ይብል ብልብስን ብሲሳይንሲ ንዴት ኣይተርኢኒ ይብላ ልብሲ ክስእን የብለይን ዝበልዖ እንጀራ ድማ ኣይተስእንን ይብላ ምክንያቱ ኢልዋል እስመ ቁሪ ወረሃብ ያረሰ ጸሎተ እንተዳ ቆሪረ እንተዳ ጠሜሲ ጸሎት እንታይ ክገብር ክርስዕ እሞ ዝለብሶን ዝበልዖንሲ እንታይ ትግበርኒ ይብላ ማለት እዩ ኣይትኽልእኒ ይብላ ማለት እዩ ስለዚ ድኽነትን ሃብትን ጥቡቅ ገይሩ ክርዳአና ክእል ኣለዎ ክልቲኦም ምንጭ ናይ ጽድቂ ክኾኑ ይኽእሉ እዮም ክልቲኦም ድማ ምንጭ ናይ ሓጥኣት እውን ክኾኑ ይኽእሉ እዮም ማለት እዩ ሕጂ እዚ ሃብታም ሰብኣይ እንተዳ ርኢናዮ ብዚ ታሪኹ ቀይሕ ቀሚስን ቅጭት በፍታን ዝኽደን ኩሉ መዓልቲ ኻ እናጋየፀ ዝሕጎስ ሃብታም ሰብኣይ ነበረ ዳ እዩ ዝብል እምበር ብዝሙት ብስኽራን ብጭፈራ ዝነብር ሰብኣይ ኢልዎ ድዩ ኣይበሎን ሕማቕ ናቱ ኣይተፃሓፈን እኮ እንታይ ዳኒ ጽቡቕ እዩ ዝኽደን መዓልታዊ እናጋየፀ እዩ ዝኽደን ሃብታም ሰብኣይ እዩ ግን እንታይ እዩ በደሉ ናይዚ ሃብታም ሰብኣይ እንታይ ኮይኑ ዳ ንስዮል ወሪዱ ተልና እንታይ ይመስለና ካብዚ ዘንበብናዮ ታሪክ ሃብታም እዩ ይከዳደን እዩ ካልእ ግን ሕማቕ ነገር ኣይተፃሓፎን ሲኦል ግን ወሪዱ እንታይ ይመስለና ምክንያቱ ታሪክ ቅፅል ኣቢሉስ እንታይ ዝብል ኣብ ኣፍ ደገ ገዝኡ ግን እንታይ ነይሩ ብቁስሊ ዝተመልአ ድኻ ሰብኣይ ነይሩ ኣብ ኣፍ ደገ ገዝኡ ሕጂ ናይዚ ሃብታም እዚ በደሉ ወይ ከዓ ናብ ሲኦል ዘውረዶ ምክንያት እንታይ እዩ እንተኢልና ነቲ ድኻ እንታይ ክገብሮ ይከኣለን ክሪኦ ክዝከሮ ይከኣለን ማለት እዩ ሕጂ ናይዚ ሃብታም እዚ ምክንያት ካ የብሉ ንምንታይ እንተኢልና ገሊእ ሰብ ንኸይሕግዝ ንባዕሉ እንታይ ክኸውን ይኽእል እዩ ዝተሸገረ ክኸውን ይኽእል ወይ ከዓ ዓቕሚ ዘይብሉ ክኸውን ይኽእል እዚ ግን እንታይ እዩ ሃብታም ሰብኣይ ዘለዎ እዩ ማለት እዩ ስለዚ እቲ ነዳይ እንቆላይ ብዙሓት ተዝኾኑ ነይሮም 100 ነዳያን 1000 ነዳያን ተዝኾኑ ነይሮም ኣብ ኣፍ ደገ ገዝኡ ምክንያት መሃለዎ ነይሩ እንታይ እምበለ ከመይ ገይረ ነዞም ኩሎም ክሕግዞ እምበር ግን ክንደይ ነይሩ እቲ ነዳይ ሓደ ስለዚ ከብልዖ ከስዮ ይግብኦ ነይሩ ከማን ብዛዕባ እቲ ነዳይ ክዛረብ እንከሎ ብዛዕባ ኣልዓዛርሲ ካብቲ ርፍራፍ ናይ መዓዱ ክበልዕ እንታይ ገብር ነበረ ኢሎ ሓረር ይብል ነበረ ረይዎ መዓዱ ኣለዎ ሰብኣይ ሃብታም እዩ ግን ከዓኒ ርፍራፉ ኸማነይ እንታይ ክገብሮ ይከኣለን ነቲ ነዳይ ማለት እዩ ክህቦ ይከኣለን ስለዚ ኣብ ምንታይ ወሪዱ መወዳእታ ኣብ ሲኦል ክወርድ እንከሎ ንርኢ ንምንታይ ስለ ዘይዘከረ ነቲ ድኻ ስለ ዘይዘከረ ማለት እዩ ሕጂ ሓንሳብ ረጊፅናዮ ንሓልፍ ድኻ ወይ ድማ እዝኒ ዘይንህቦ ድኻ ምናልባት እንታይ ክገብረና ይኽእል እዩ ናብ ሲኦል ከውርደና ይኽእል እዩ እዚ ኸነሰውዕሉ ይግባአና ማለት እዩ እቲ ዓቕምና እንታይ እዩ ክንገብሮ ክንክእል ኣለና ዓቕምና ክንገብር ክንክእል ኣለና እንተዘይኮይኑ ከምቲ እዚ ሰብኣይ ዝገበሮ እዚ ሃብታም ሰብኣይ ዝገበሮ ኣይረኣኽዎን ከይብል ኣብ ምንታይ እዩ ዘሎ እዚ ድኻ ሰብኣይ ኣብ ኣፍ ደገ ቤቱ እዩ ዘሎ ከኣቱ ከሎ ይርአ ክወፅእ ከሎ ይርአ 10 ግዜ እኮ ክዳን እሱ ይቀያይር እዩ ግን ከዓኒ እዚ ድኻ ክዳን የብሉን
10 ግዜ ይበልዕ ይታፍታም ሰብኣይ ግን ዝድኻ ግን እንታይ ይብሉ ዝበልዖ ይብሉን ማለት ስለዚ ዝኩሉ ክኸውን እንከሎ ርዩ ከምዘ ይረኣይ ይሓልፍ ስለዝነበር ኣብ መወዳእታ ይክወርድ ከሎ ንርኢ ኣብ ሲኦል ወሪዱ ክሳቀይ እንከሎ ይሳቀይ ኣለኹ ኣቦይ አብርሃም እንታይ ገበረለይ ክብሎ ከሎ ንርኢ ራህራሃለይ ኣብ መሬት ከሎ ግን ንሱ ነቲ ነዳይ እንታይ ይገበረሉ ኣይራህራሃሉ ሕጂ ረእይዋ ኣቦና አብርሃም እንታይ ዝብሎ እስኻሲ ኣብ ምድር ከለኻ ተድላኻ ከም ዝረኣኻ ዘክር ኢልዎ ኣብ ምድር ከለኻ እንታይ ከም ዝረኣኻ ተድላኻ ከም ዝረኣኻ ኣልዓዛር ግን ኣብ ምድር ከም ዝተሰቃየ ዘክር ኢልዎ ሕጂ ድማ ብተራኻ ንስኻ እንታይ ትኾን ኣለኻ ኢልዎ ኣቦና አብርሃም ትሳቀይ ኣለኻ ኩሉ ግዜ መቸም ንኩሉ እንታይ ኣለዎ ተርታ ኣለዎ ኩሉ ተርታ ኣለዎ ሎሚ ዝበኸየ ፅባሕ ይስሕቕ እዩ ሎሚ ስሕቕ ደሎ ፅባሕ ክበክ ግድን እዩ ማለት ሕጂ ሕሰቡ ኣልዓዛር ግን ንሓደ ነዳይ እዚ ነዌ ዝተባሃለ ሃብታም ሰብኣይ ግን ንሓደ ነዳይ ክኸውን ስለ ዘይከኣለ ሃብታም ክንሱ ኣዝዩ ብዙሕ ክዳውንቲ ከለዎ ስለዚ እኳ እዩ ፅቡቅ ገይሩ እኮ ፅሒፉ መዓልታዊ ከዓ እናጋየፂ ዝለብስ እኳ ኢልዎ ሕጂ ካብዚ ኩሉ ክዳውንቱ ሓንቲ ክዳን ምሳኣነሉ ነይሩ ዝኣረገ ክዳን ምሳኣነሉ ነዚ ነዳይ ኣይምሳኣነሉ ሕጂ ግደፍዎ ብዛዕባ ሰብኣይ ምዝራብ ኣሕና ንባዕልና ደይንክደኖ ክዳውንቲ ኣለና ዶ በርማዲና መሊኡ መቁፀሪ የብሉን ማለት እዩ ናይ ቅዱስ ዮሐንስ ወንጌላዊ ኣብ ናቱ ገድልስ እንታይ ተጻሒፉሎ ቅዱስ ዮሐንስ ሰባት ይመፁ ይህብዎ ክዳውንቲ ማለት እዚያ ዝተኾነ ከየም ኢሎም ይህብዎ ተቀዳዲሙ ኣይለብሳን ነበረ ይብለና እንታይ ዝገብር ኣብ ደገ ኣውፅኡ ድርብያ ሕጂ ኣብ ደገ እንተዳ ሰባት ነዳያን ድሰኣኑ ዝዓረቁ እንተዳ ወሲዶማ እንታይ ይሓስብ ነበረ ይብል ኣይ ክዳን ናይ ሓወይ እንታይ ገይረ ነይረ ይብል መንጢለ ነይረ እናበለ ንነፍሱ ይወቅስ ማለት መሊሶም ሰባት የምፅሉ ዘምፅሉ ኣብ መንገዲ ዝገብሮ ሰባት እንተዳ ወሲዶሞ እዚ ናይ መን ክዳን ኢሉ ዝሓስብ ናይ ሓወይ ክዳን ድሓረ ግን ድሕሪ ብዙሕ እዋን ሓንቲ ክዳን ማይ ወቂዕዋ ፀሓይ ሃሪምዋ ዘልዕላ ተሳኢሉ እዚኣ ናይ መን ማለት እዩ ናተያ ብምባል ኣልዕልዋ ማለት ሕጂ እንታይ ንምባል እዩ ድሕራ ንሕና ዘይንለብሶ ተኮይና ናይ መን እዩ ናይ ገሊኦም ሕዋትና እዩ ማለት እኳ እዩ ሓና ዘይንጥቀመሉ ጫማ ድሕራ ሊ ተኮይኑ ናይ ገሊ ሓውና እዩ ማለት እዩ ድሕር ንኤርትራ ንኢትዮጵያ ዝኸይድ ሰብ ተሰሚዕና እንታይ ንግበሮ ኣማሊና ነስደዶ ነፋንዎ ፅድቂ እንታይ ንግበረሉ ማለት እዩ ንዓድገሉ ዋላ ጎይታ ኮይሉ በቲ ብዓመፃ ዘጥረኹሞ ገንዘብኩምሲ ኣብ ሰማያት እንታይ ግበሩ እዩ ይዕሩኽቲ ኣጥርዩ ይብለና ኣብ ሰማያት ዘለው ዕሩኽቲ መን እዮም ቅዱሳን እዮም ብምንታይ እዮም ሶም ዝጠርዩ ድሕር ኢልና ድማ ኣብዚ ብእንገብሮ እዩ ማለት ከምቲ ጎይታ ዝበሎ ነቲ ንእሸይ ብስመይ ዝገበርኩሞ ንዓይ ከም ዝገበርኩሞ ኢሉ ሓቀይ እቲዮም ጻድቃን ክሓትዎ ከለውሲ ኣይ ጎይታ ሕያዋይ ዳ ኮንካ እምበር ጠሚኻ ሳበይ ኣብ ልዕናካ ክብልዎ ከለዉ እንታይ ዝብሎም ነቲ ንእሸይ ዝገበርኩሞ ንሱ ንዓይ ከም ዝገበርኩሞ እዩ ይብል ማለት እዩ ስለዚ እዚ ሃብታም ሰብኣይ ናብ ሲኦል ዝወረደሉ ምክንያት እንታይ እዩ እንተልና ነዚ ሓደ ነዳይ እንታይ ክገብሮ ስለ ዘይከኣለ ክዕንግሎ ክምግቦ ካብቲ ዝነበሮ ድኽነት ካብቲ ዝነበሮ ቁስሊ ከድሕኖ ስለ ዘይከኣለ ካብዚ ሃብታም ሰብኣይ ንላዕሉ እኮ መንሕሾም እንተኢልና እቶም ኣኽላባት እኮ እዮም ኣኽላባት እናመፁ ከዓ ቁስሉ ይልሕሱ ነበሩ እዩ ከፍርድዎ ረይዎ ኣኽላባት ከማነይሲ ደንጊፆም እንታይ ገብሩሉ ነይሮም ንቁስሉ ይልሕሱሉ ነይሮም እዚ ሰብኣይ እዚ ሃብታም ሰብኣይ ግን ዝኩሉ እናረኣየ ሓንቲ ልብሲ ክድርብየሉ ይከኣለ ርፍራፍ እንጀሩ ዝወደቐ ዝተደርበየ እንጀሩ ከማን ነዚ ድኻ እንታይ ክገብሮ ይከኣለ ኩባ ይከኣለ ስለዚ እዩ ፍልይ ኣቢሉ ድማ ጎይታ እንታይ እዩ ዝብል እቲ ሃብታም እቲ ድኻ ሞተ ኢሉ መላእኽቲ ናብ ሕቑፊ ኣቦና አብርሃም ወሰድዎ ኢሉ እቲ ድኻ እንታይ ኮነ ሞተ መላእኽቲ ናበይ ወሲዶሞ ናብ ሕቑፊ ኣቦና አብርሃም እቲ ሃብታም ከዓ ሞተ ተቐብረ እውን እዩ ዝብለና እቲ ሃብታም ከዓ እንታይ ኮነ ሞተ ተቐብረ እውን ሕጂ ናብ ሕቑፊ ኣቦና አብርሃም ይኸይዱ ኣልዓዛር ሓቀይ ስለምንታይ እዩ ኣልዓዛር ክፀድቕ ክኢሉ ድኻ ስለ ዝኾነ ዲ ስለ ሃብቲ ዘይነበሮ ዲ ፀዲቑ እንተኢልና እሱ ይኮነን እንታይ ዳ እንተኢልና ኣብ ኣፍ ደገ ሓደ ሃብታም ሰብኣይ እናነበረ ከሎ ንኣብነት ካብቲ 10 ትእዛዛት እንታይ እዩ ዝብል ንብረት ናይ ብፃይካ እንታይ ትግበር ኣቤት ንብረት ናይ ብፃይካ ኣይትመነ ብዕራዩ ዋላ ኣድጎ ከማ እንታይ ትግበር እዩ ዝብል መፅሓፍ ኣይትመነ እዚ ድኻ ሰብኣይ ኣልዓዛር ድማ ኣብ ኣፍ ደገ ሃብታም ሰብኣይ ክነብር እንከሎ ገዝኡ ኣይተመነየን ንብረቱ ኣይተመነየን ክዳኑ ኣይተመነየን ብኣንጻሩ ከማኒ እንታይ ዝምነ ነበረ እዩ ካብ ማዓዱ ዘይኮነሲ እቲ ርፍራፍ ናይ ማዓዱ እንታይ ይገብር ነበረ እዩ ክበላዕ ሓረር ይብል ነበረ ረይዎ ማዓዱ ከማን ኣይተመነየን ብኣንጻሩ ነቲ ዝወደቐ ዝተነዓቐ ማለት እዩ ዝተደርበየ ነገር ንዑይ ዝምነ ነይሩ ዳ እምበር ናይ ብፃዩ ሃብቲ ንብረት ይኹን ምቾት ፈፂሙ ኣይተመነየን ጥራሕካ ኣይኮነ ንእግዚኣብሔር እውን ኣየማረረን
ስለምንታይ ንዓይ ከምዚ ጌርካኒ ነዚ ከምዚ ጌርካዮ ስቑልካ ዲኻ ትርኢ ከምዚ እናገበርኩ እንዳተገፋዓኩ ክነብር እንከለኹ ድሕግዘኒ ክስእን ከለኹ ስቕ ዲኻ ትብል ኢሉ ንእግዚአብሔር ኣየማረረን ፈፂሙ ነታ ዝተዋሃበቶ ሕማም ትኹን ድኽነት እንታይ ገይርዋ በቃ ተቐቢሉ እግዚአብሔር ከየማረረ በአንጻሩ እግዚአብሔር አመስግኑ እንታይ ገይሩ ሓሊፉ ማለት እዩ ሽዑ መወዳእታ ግን ኣበይ ኣዕሪፉ ኣብ ሕቑፊ ኣቦና ኣብርሃም ማለት እቲ ሃብታም ግን እንታይ ኢልዎ እቲ ሃብታም ድማ ሞተ ተቐብረ እውን ይብሎ ማለት እዩ ናይ ዝድኻ ሰብኣይ ምቕባሩ ኣይፅሓፎን እቲ ድኻ ሞተ ኢልዎ ናብ ሕቑፊ መላእኽቲ ናብ ሕቑፊ ኣቦና ኣብርሃም ወሰድዎ ተቐብረ ዝብል የብሉን ንምንታይ እንተልና ድምቕ ዝበለ ቀብሪ ናይ ሃብታም ዲ ናይ ድኻ ናይ ሃብታም ማለት እዩ ናይ ሃብታም ቀብሩ ኩሉ በቃ ዝፈልጦን ዘይፈልጦን እዩ ዝመፅእ ንምንታይ ዝፈልጦን ዘይፈልጦን ዝመፅእ ዓበይቲ ሰባት ክመፁ እዮም ኢሉ ስለ ዝሓስብ ማለት እዩ ኩስቶኩ ከም ዝበለ ሃብታም ከም ዝበለ በዓል ዝና ስለ ዝነበረ ከምዚ ዝኣመሰሉ ከምኡ ዝና ዘለዎም ሰባት ክመፁ እዮም ብምባል ንዖም ክርኢ ወይ ንዖም ክረክብ ዝፈልጦን ዘይፈልጦን ነቲ ሃብታም ናብ ቀብሩ እንታይ ይገብር ማለት እዩ ይመፅእ በዚ በዚ ዋላ ኣገልገልቲ ከማ እንታይ ይኾኑ እዮም ይሕመዩ እዮም ማለት እዩ ናይ ሃብታም ቀብሪ ኸውን ከሎ ኣድምቕ ኣቢልካ ናይ ዲኻ ቀብሪ ኸውን ከሎ ከምዝን ከምዝን ማለት እዩ ስለዚ ጎይታ ነቲ ናይ ሃብታም ቀብሪ ኣልዒልዎ እቲ ሃብታም ሞተ ተቐብረ እውን ኢልዎ እቲ ድኻ ግን ሞተ መላእኽቲ ድማ ናብ ሕቑፊ ኣቦና ኣብርሃም እንታይ ገበርዎ ወሰድዎ ይብለና ማለት እዩ ሕጂ ኣቐዲሙ ዝመተ ግን መን ኣብቲ መፅሓፍ ክንሪኦ ከለና ኣኽላባት እናመፁ ቁስሊ ይልሕሱ ነበሩ እቲ ድኻ ሞተ ይብለና መላእኽቲ ድማ ናበይ ወሲዶሞ ናብ ሕቑፊ ኣቦና ቀዲሙ ዝመተ መን እቲ ድኻ ይቀዲሙ መይቱ ንምንታይ ስእነት ኣለዎ ድኻማ ኣለዎ ሕማማ ኣለዎ ጥሜት ኣለዎ ሓቀይ ካልኣይ እንኮላይ እቲ ሃብታም ስለምንታይ ደንጊ ሞይቱ ድሕር ኢልና እግዚኣብሔር ዕድል ድህቦ ንመን ነቲ ሓጢአተኛ ዋላ ቅዱስ ጴጥሮስ ይብለና እዩምሽ ከምቲ ንገሊኣቶም ዝመስሎስ ዳግማይ ምጽኣቱስ ፈፂሙ እንታይ ይገብሮን ኣየደንግዮን እዩ እንታይ ደኣ ይብለና ጎይታስ ኩሉ ሰብ ብንስሓ ክሳብ ዝምለስ ዳ ይፅበይ ኣሎ እምበር ከምቲ ንገሊኣቶም ዝመስሎም ምምፅኡ ፈፂሙ እንታይ ይገብሮን ኣየደንግዮን ይብለና መልእኽቱ ማለት እዩ ስለዚ ንሓጣን ነቶም ገበርቲ ክፉእ እንደገና እንታይ ገብሮም ይጎይታ ኩሉ ግዜ ዕድል ይህቦም ንኽምለሱ ናብኡ ንኽመፁ ማለት እዩ ስለዚ እቲ ሃብታም ድሒሩ እዩ መይቱ ማለት እዩ እቲ ዝሕዝን ነገር ግን እቲ ሃብታም ምስ መተ ኣበይ ኣትዩ ኣብ ሲኦል ኣብ ስቃያት ማለት እዩ እቲ ድኻ ዝነበረ ኣልዓዛር ድማ ኣብ ሕቑፊ ኣቦና ኣብርሃም ሕጂ አንቃዕሪሩ እንተጠመተ ኣብቲ ናይ ስቃይ ቦታ ኮይኑ ግን ንመን ተመልከተ ይብለና ንኣቦና ኣብርሃም ንኣልዓዛር እውን ኣብ ሕቑፉ ረኣዮ ፀዊዑ ከዓ ኢሉ ክፅውዕ ከሎ ግን ዘደንቕ እንታይ ኢሉ ፀዊዑ ወይ ዝብል ኦ ኣቦይ ኣብርሃም ኦ መን ኣቦይ ኣብርሃም ኣኽቢሩ ዶ ፀዊዕዎ ኣዋ ሕጂ ረይዎ ኦ ኣቦይ ኣብርሃም ልመና ይጅምር ኣሎ ማለት እዩ በዚ ሃልሃልታ እዚ እሳቐ ኣለኹም ራህራሃለ እዩ ዝብሉ ረይዎ ኦ ኣቦይ ኣብርሃም በዚ ሃልሃልታ እዚ እሳቐ ኣለኹም እንታይ ግበረለይ ራህራሃለይ ልመና እዩ ዝሓቀ ሓጢ እዩ ኣብ ምድሪ ከሎ ከምዚ ዓይነት ልመና ይነበሩ ኩሉ ግዜ ብምንታይ ዝነብር ነይሩ ብምቾት ብደስታ ድኻብ ቅድሚኡ ከሎ ኣይረኣዮን እዩ ነይሩ ኣብዚ ግን ሕጂ ልመና ክቕርብ ጀሚሩ ለማናይ ኮይኑ ማለት እዩ ኦ ኣቦይ ኣብርሃም ኢሉ ብክብሪ ይፅውዖ ማለት እዩ ራህራሃለይ ምክንያት በዚ ሃልሃልታ እንታይ ይገብር ኣለኹ ይሳቀ ኣለኹ ሕጂ ሃልሃልታ ክበሃል እንከሎ ናይ ሲኦል ሃልሃልታ ከምዚ ሕጂ ንሕና ንፈልጦ ሃልሃልታ ከይመስለና ንኣብነት ንሕና ንፈልጦ ሃልሃልታስ እንታይ ናይ ዘንድደና ስጋናይ ነብስና የንድዳድ ነብስና የንድዳን ናይ ሲኦል ግን ነብስኻ ዘንድድ እቲ ዝሓዝን ነገር እንኮላይ ክልም እንከሎ እንታይ እዩ ዝብል በዚ ሃልሃልታ እሳቀ ኣለኹ ንሳቀ ያለና ኣይኮነን እንታይ ይገብር ኣለኹ እሳቀ ኣለኹ ኩነኔ ንበይንኻዩ እዚ ክንበልት ክንክእል ኣለና ማዕረ ክንደይ ናይ ሲኦል ናብራ ክፉእ ከም ዝኾነ ክንፈልጦ ኩነኔ ንበይንኻዩ ስቅያት ንበይንኻዩ ኣብ ገነት ብኣንጻሪ ብሓጎስ ብደስታ ምስ ቅዱሳን ምስ መላእኽቱ እንታይ ካ ትገብር ንእግዚአብሔር እንዳ ኣመስገንካ ኢኻ ትነብር ኣብ ሲኦልከ ነንውልቅኻ ኢኻ ትቕፃዕ ማለት እዩ ሕጂ እቲ ስቅያትካ መሊሱ ዘብዝሖ ዘጉድዶ ከዓ እዚ እዩ ምክንያቱ ሰብሲ ከምኡ በዓል መከራ ተረኺቡ እንታይ ይገብር ይፀናናዕ ምስ ንኣብነት እግርኻ ተሰየርካ ሆስፒታል ተኣቲኻሲ ከማኻ ካልኦት ስቡራት ድሕር ፀኒሖምኻ እንታይ ትኾኑ ትፀናናዕ ንዖም ርኢኻ ማለት እዩ ኩሎም ጥዕያት ኮይኖም ኣሸጋሪ ሓደ ኸማ እንታይ በለዮም ዝብልዎ ልክዕ ዝኾነ ማህረምቲ ገጢሞስ ኣትዩ ኩሎም ህሩማት እዮም ተማው ዝነበሩ ሕጂ ኩሎም ብሓባር እንታይ ገብሩ
يساقيو مالت يقنزو اي بالتحاري تحاري نناتهم قانزا يسمع دحر سوسنه اوان كلهم حاويم حاري طرح تريف بين يقنزو يا جماعه لهم زمصنا له ነገር በአይን ረስዕ ይሎም ማለት እንደግበር ማለት መሳይ ተቀንዘው ማለት አጅ እንዳይን መባሊ ምናልባት كما خذ مثلا تاريخ انت تخوني تتصانانا عبسي اولكم كوم يله اني بين خا اتي مصلماتو معرخ اندزي نيتي مساخا زلو خمان تخبرك ايكدي كريكا زيكدي ማለት ጸልማት ሲኦልክ ባህል ኮሎ ከምዝን حنا نفلط ጸልማት ከመስለና ስለዚህ እንባር ፍሊ ያብሉ በዚህ ሃልሃልታ እሳቀ አለሁሞ ራህራሃለይ حجرሃለይ ለኻ መልሱን ታይዝብሎና አቦና አብርሃም ብጫፍ አጻብዑ አማይ ጠሚዑ ልሳነይ ከስዕለለይ ንአልዓዛር ተግበረለይ ብሎ ስደደለይ ንመን ረይ አመድር ኮሎ ጸውዑ ወፈልጥ ሰላም ይልዎ ፈልጥ ከመ ሓዲርካ ይልዎ ፈልጥ ደሓን ሕደር ይልዎ ፈልጥ እንታይ የድልየካ እንታ ሕግዘካ ይልዎ ፈልጥ አይፈልጥኒ ይልዎ ይፈልጥኒ አባፍ ደገ ቤቱ ነሩ አይራኽዎን ከይብል አባፍ ደገ ይዘሉ ክትወጽእ ከለኻ በአፍ ደገ ይኻ ክታቱ ከለኻ በአፍ ደገ ይኻ ስለዚህ ኩሉ ግዜ እንታይ ገብሮ ነሪና አልዓዛር ይርዮ ነሪ ግን ሓንቲ መዓልቲ ጠሚቱ ይፈልጥኒ ሓንቲ መዓልቲ ራህርዩሉ ይፈልጥኒ ኣብዚ ግን እንታይ ክገብረለይ ይብላሉ ብጫፍ አጻብዑ ሲጠሚዑ በቃ ልሳነይ ከዝሕለለይ ንአልዓዛር እንደስለደለይ حتاني لمنهم لغرمكم افسيول حتاني لمنهم ግን ልመኖም እንታይ ኮነ በቃ ዝስማ አይኮነን ምክንያቱ ተመልስና ያቦና አብርሃም እንታይ ዝብሎ አብርሃም ግን አይብል ወደይ ነስኻስ ቢወትካ ተላኻ ከምስ ተቀበልካ አልዓዛር ድማኹም መከራ ከም ጸገበ ዘክር ሕጂ ንስኻ ትሳቀ ኣለኻ ምስ ንሱ ግና ኣብዚ ይጻናና ኣሎ ንስኻ ድማ ትሳቀ ኣለኻ ወለ ይብለና ማለት ሕጂ ዝኸውን ነገር አይኮ እዚ ለመንከ እንታይ ይዶ ማለት قدمي زتبلو زلخ العزار إلك تسوع دلها قدمي حاختبل نيرك عم مدر نسو ما كراري سخاتر لخاري خاخ حجر ما نسويت أنا نعلو نسخاد ما أنت تكون الله تساقي الله هايلو زي تفردي حجر الزبل نجارك عبنا أبراهام سي عم مدري إن كله خمن فلت تاريخ أنت يزقبل نير أجايش أفسما يقول أنت يقبر مالك ريو كبرنا يا أبونا أبراهام أجايش قبل صار كان زقبلي حقفي أبونا أبراهام ما يجنت مساليا ولا سمس عارف أنت نبل نفسي نايكوستو أب حقفي أبونا أبراهام يساق يعقوب أمبرنا نبل مش أبي يتولنا مالتي أب جنت تقبلت عشان السوم سلزقون عم مدري عشان قبولنا يرم أب سمايون وإذا تقبلت عاش يروم مالتي سلزق أبونا أبراهام يزاربه تقولون الله علم ما نخدي سمع عيقونا مخنيات تسقى أب مدري أنت سلزراها تدلا خاريخا حوس كاريخا أمدر حقوس زراعي ما بسماي حقوس يقولون إذا هم فلتي كبارنا مالته مثلنا يزغايلو قبل علي توسع دما أتوم كابزي نباخاتكم متان كي حلفو تمام زلوا ونبتسخم زلهم أتوم أباهم زلوا دما نبانا متان كي موسى سنتيالو بقى أمونغومن أمونغونان عابيكاك تنبيرو عدو بوليب شعويب أجري وزي هفتام حتى سباي أبسيال كوين الساقة دل سباي من تنبسو لمينو مخان أبي ومش جن لمنو يغتصل معناتي شعيب أو أبوي لو إنبارسي لو حمش أحواتي حمش أحوات علوني أمون ساتمون نبزا سفرا سقا يزيا فيماتو كمسكر الله من العزار نبيت أبوي كتصدو لمن قالوا حجي تقالي لمانو نايزي هفتام سباي انتايو أراينا عايسي أيكون نيل كاني بل كم جاء أنا رساقي أزول خمتان كي ساقي سكندي حوات اللونيل حامشته فلاز خيرو أبيت أبوي كنا قربنا على أزار تايكو ريلو سيدات حجون لمن يزيل من زلم على أزار تايكو هونو كسكل لا أقول له مالتي أمدري وظيفة لذكير وظيفة لت أجي أمدري أنت راني عندي تذكر تنيرك أمدري إن راني تحال أنت تنيرك ولا حد حالي الكائن لنا حال صار كان يسمعها إجابة يسمعها كمان أبونا أبراهام كو حسابه ريوه نابلت قالي هذا متى لهم حسب الله صار كانوا كو أمدر خلوا يوم زمالو دا أمبر أب سماي مسكود مس عارفون تاي قبرني أي مالو نيم زبرون لو منافقان مالت أبونا أبراهام كن يمالت راح يكون يوسنون يفردون مالت انتهي زبلا دلو أي كون يلو مسيو أي استيكان يلو حكي كل كيلو قاك تغير له كباكم نانا زمت لين كانا نباكم صغير لين له كلا يجي شو علم منو قصيلو نوي مالت بل حمش حوات اللوني
نابزا سقاي سفرا خيموس مثلا لا كلهم يلون على هذا نابون أبراهام ملس جن دزبلي أبراهام دما حق موسين مصحفت نبيات الله ومناعتهم يسمعون العزار كيدو عيسب كلهم من الله ميلو حق موسين مصحفت نبيات الله ومنعم تيكبروا يسمعون مهنيات عمدري ممهرنا له نعم يسمعون عمدري مصحف له نعم تيكبروا يسمعون ميلو أبونا أبراهام مالتي وصينوا له لمينو لما نوجن كنت ساقم كلنا نرى ماتي قال حاجة أستوعبه نمني لمينو بزعبة من لمينو بزعبة أحواته حكى حتى عن كل جزية بزعبة من ترحم تحاسبه بزعبة بيتسوى من ترحم تحاسبه إذن حتى بحري بزعبة ناطن بزعبة بيتسوى من ترحم تحاسب صار كان من ثمانية يمزلون منه من تقوله من تهاجر من تعلم حتى عن كل من ترحم يمزلون منه بزعبة ناطن ترحم تحاسب أبسيول كوينو خمان كل منهم كله أي أمدر زلوا سبات نبزان أي سقاي سفر عمتان كيموت ولا أخلو ما يكونن له حمش حوات فلي أبلي حوات هذا الصوم مثلا نبزي أخي موت نبيت أبوي تيجور أبيت خرجان كيريس بقول ما أمدر خيريس بقول يكونن له أبيت أبوي كيرين تيجور له ريو حد معارف ندي نحات عن بحري كم زخانة مالت ولا أفتنا مجرد شازمن عمل مسمجنز كم زولوا مالت بزعبة ناتهم وجن ترحم زحاسب مالت بزعبة نات وجن زحاسب دم ولا حد عدل يقولون أبونا أبراهام كا مصحفتي نبياتن حكم موسى نالو نعم تكبرين يسمعوا نويجن لما نو قتلوا أي تحللون سال لما ننتهينير هيكوننا أبو أبراهام كم موت عند أسب تنسين تخيلوا وبيم زعمن بر مصحفتن حكم موسى استيقبرني أي عملن يميلوا مخنياتو نص حليف وايتان أبراهام السخولون انتهينيري مصحف نيري حكم موسى نير جن تيقبرن نوي أي سمعن شعون نيري حقس ندخل زبل تأساس نيري قن تيقبرن أي سمعن لازنا يحواتو بحرس لازم فلت أي كم موتان سب تخيلوا يوم زعمن بر بمتحفن بحق مسينسي يامنون يوم كبره الله أبونا أبراهام قن تيلو نعود حردي آمونسي ولا خم موتان كان سب تخيلوا تيقبرن أي آمنون يوم يلو كخل كله كله نجمر ماله نري ماله سلازي إذا هابتا مزي صلوت أبي جميرو أبسي أول ماله حجي ناتو شجر اندايو عمدر خلو صلو زي مجماري عمدر خلو او أبي أبراهام زي مبالي عمدر خلو نالازار بزي مزتاري ازو كله أبي يجرو كله مسحالفة مستودة عبدي زي كير بوتا مسبت حمايت جزية فردي ولا عنز غير نجاري لين زبل كان تبل كمالت او قيت محارن تجاجي كوي كمزو كوي خوين انت بل كان سمعك لين او قدسان عمالودن انت بل كان سمع ولا حد لين شعو مالت بقى دونجي خاطر راح يتملس مالتي لذي أمودات أدمى بخمس مخنيات السو أبسي ولو خساقه خلو بعنصارو أتي أمدر مكرو زراعي سكيات وزراعي جن بدستان بحقوسن أبعوف أبونا أبراهام كنبرم كلهم نري مالي لذي أنا نعون لك كابز هابتام سباي كيرحاقنا عقمنا زفكرو نتم حاجز اليوم أبن قبرلو أمودات أدمى حوف أبونا أبراهام يسبينا أبز مدرز انترا نريان نعيقنا يوم حاجز اليوم سوات انترا نعيقنا يوم كا نعناون أموداتا ننعاق مالتي سيو إيرشنا حيث انتا أنا حيث يا مالتي لازم تازح حلف كايا حالفات سنحاكا اتنا راي زلق سولس نمن زلقو حلو وكزابيا متحافة مسالسي اتنا راي زلقح اتنا راي زيبس نمن زلق حلو نيكزي أبيهر مالتي اكجار تلك حكاية ما حتفعتو سافكيرو تاي قبركا يهبكا مالتي كل جزء كوك زي أرجنزب كوبا كهولو نعاخت رحمالته كوي كونن أما حلال فلي يخوز بلكا لذا عاو محاسب كورون تكبر على لك مايتي كتكبر كتكيل على لك مايتي إنت زي كوينو نتي كيو زعتها نداي مسواتها بتغرسيان آتي خان تقربكا جزء لا يقبلون يفتيو مايتي ما جمرتان من كتكبر سلازل لك ما جمرتان نتتريو زلها حوخا مالتي لازم نتريو زلو حاو زي فكر سين اكزابي يفكر انت بلا نسون تايلوا قدس يوحنس حساوي ماي فقر يقولون لنا ماي لذي بزعلت الزنباري زي على زار سوالم دخاز عرفوا لي بمبال قصاوي يكون ولا سنكساري نغرنا مالتي ولا تمزمور عن تويد عر سمعنا انتي زبني يرد حريلنا نداي وقصل انا يبن مات نداي قصل ناي قدس داويت مزمور يسان چاعت بقى مقدور مكرنيا زخونكو ايا انا ግን እግዚአብሔር እንታይ ገበረን ይብል እግዚአብሔር አድሓነትን ስለዚህ ድማ
بزماري ويكا بمهلت تخقوري يبل كمسقوني النابل فقد عسران شعاتن يزمر نيرو عنتوي مالتي سلازي እግዚአብሔር አምላክና بنسحات مالسنا لك اتيت ازازاتو فصيمنا نعنو حقسات كبرنا ناتو قدس فقاد يهونلنا زمهارن زمعارن እግዚአብሔር አምላክና ይخبر يمسገን ናይ ወላዲት አምላክ ድማ በረከታ አይፈለይና ስለ ሁሉ ነገር በደጋሜ እግዚአብሔር አምላክና ይخبر ይመስገን